ፋዱስን 10ን ኢኺ በዚ ትሓልፊ ነይርኪ። ሎሚ ግን ስምዓኒ እሞ መን ሽምካ? ህዝቅኤል። ብዛዕባ ስምካ ኣይገድሰንን እዩ። እሞ ንኣፍቃሪ ኮንካ እንዲኻ እኮ። ንገንዘብ ክትብል ኣይኮንካን ዲኻ ቀሪብካያ? ንመን ኢኻ ከተታልል? ካብ ቤት ማእሰርቲ ምስ ወጻኻ ሓንቲ ጓል ኣፍቂረ ኢለኪ። ከመይ? ዓባየይ፣ ፍቕሪ እንታይ ማለት እዩ እንዶ ንገርኒ። ፍቕሪ ደኣ ዝዓበየ ፍቕሪ ጎደሎኻ ዝምልእ ጸጋ እዩ። ኣዳመይ ኣብዛ ላይን ይጽበየና ኣሎ። ንዓ ከይድና። ከመይ ዓይነት ወዲ ኢኻ? ክትሪኦ ተሃንጢኻ ሓቂ? ብዘረባኺ ጥራይ እንድየ ቀሪጸዮ። ኣፍካ ኣይኸድንን እዩ። ምስኻ ኣላልየኒ ክብል ሞኽ ይቢልኒ። ኣንታ እዚ ወዲ ጥዑይ ኣይኮነን ምሰኒ። ኣብ ስራሕ እያ ዘላ። ተዛሪበያ ቀልጢፈ ክኸይድ እየ። ጠዓሞተይ ከይበላዕኩ ስለ ዝመጻኹ ዓባየይ ክትሻቐል እያ። ኣነ ምሳኻ ክረአ ፍቓደኛ ኣይኮንኩን። እሞ ስለምንታይ? ምኽንያቱ ሰላም ሰላም ክቡራት ተዓዘብቲና፣ መደብ ከመይ ኣሎ? ሰብ ርሑቕ ሰብ ቀረባ፣ ኣብ ውሽጥን ወጻእን ኣብ ዝተፈላለየ ኩርናዓት ዓለም ኮይንኩም እዛ መደብ ትከታተልዋ ዘለኹም። መቸም ሳላ ቴክኖሎጂ ዓለም ጸቢባ ኮይና፣ ከካብ ዘለኹምዎ ኣብዛ ስቱድዮና ኮይና ብሓደ ንውዕል ኣለና። እዚ መደብ እዚ ንዓኹም ታሪኽ፣ ሓበሬታ፣ ፍልጠት፣ ብዓቢኡ ኸኣ እቲ ዘሐብን ባህልና ካባና ናባና ንምውራስ ንገብሮ ዘለና መደብ እዩ። ክትመሃርሉ ተስፋ ንገብር። ኣብዚ መደብ እዚ ዝኾነ ቅሬታ፣ ዝኾነ ርእይቶ፣ ከምኡ እውን ሕቶ እንተለኩም ኮመንት ጸሓፉልና። ኣብ መጻኢ እውን እንታይ ዓይነት መደባት ደስ ይብለኩም ምስ ንፈልጥ ከምኡ ዓይነት መደባት ክንቅርበልኩም ኢና። እንሆ ሜዳ፣ እንሆ ፈረስ። ህድሞና ነባሪት ሕጂ እውን ንቐጻሊ ንምክትታል ላይክ፣ ሳብስክራይብ፣ ሼር ግበሩ። ማለትሲ ርኢኻ ስቕ ኢልካ ምኻድ ጽቡቕ ኣይኮነን። ሓቀይ? ብዙሓት ኣለኹም መጺኹም ትርእዩ፣ ሳብስክራይብ ከይገበርኩም ትኸዱ። ካልኣይ ግዜ ትመጹ፣ ሳብስክራይብ ከይገበርኩም ትኸዱ። ሳልሳይ ግዜ ትመጹ፣ ዋእ፣ ሕጂስ እባ ዓገብ። ዝኾነ ሕቶ፣ ርእይቶ፣ ቅሬታ እንተለኩም ንገሩና። ንሕና ኸኣ ንዓኹም ንምሕጓስ ዝተፈላለየ ዓይነት መደባት ክንቅርበልኩም ኢና። ኣብታ ሳብስክራይብ፣ ላይክ ገለ ግን ንሰማማዕ። እቲ ስድራ እንተሊኹም ደኣሉ መቐረቱ፣ ናይ ውሽጢ ደገ መገረምቲ ኸመይ።